ሰላም ሰላም ተኸታተልቲ መደብ መርሃዊ ትሬድ ቴክኖ፣ ከመይ ትኾኑ? ሎማዓንቲ እውን ከምቲ ልሙድ ይጠቕመና እዩ ዝበልኮ ካብ ቋንቋ ጀርመን ብጭልፋ ሒዘ መፅእ ኣለኹ። ናይ ሎማዓንቲ ዛዕባና ዝኸውን nicht mehr ዝብል እዩ። ቅድሚኡ ግን ኣሕዋተይ ኣብዚ መደብ ኣጋይሽ እንተኾይና ኣብዚ ንሪኦ ዘለና ቻነል ብምእታው ሳብስክራይብ ጌርና ናይዚ መደብ ናይ ወትሩ ተኻፈልቲ ክንከውን ንኽእል ኢና። ሕራይ ኣሕዋተይ ናብቲ ትምህርቲ ከብለኩም ሰናይ ምክትታል። Nicht mehr፣ nicht mehr፣ nicht mehr፣ ብትግርኛ ሓንቲ ቃል ኣውፂና እኳ እዚ እዩ ትርጉማ እንተዘይበልና፣ ኣብነት ጌርና ግን ክንሪኦ ንኽእል ኢና። ብትግርኛ ግን ሓንቲ ቃል ኣውፅእ ኣቢልካ nicht mehr እዚ እዩ ትርጉማ ኢልካ ክትዛረበላ ኣይትኽእልን ኢኻ። ምኽንያቱ ሓንቲ እዚ ትሑዝ ዝኾነ እንታይ ሽሙ እዚ ትርጉም የብላን። ግን ኣብነት ርኢና መዓስ ንጥቀመሉ nicht mehr ክንርኢና ማለት እዩ። ንኣብነት ሕጂ፣ ሓደ ኣልኮል ዝሰቲ ዝነበረ ሰብ ኣልኮል ይገድፎ ማለት እዩ። ብድሕሪኡ እንታይ ይብል? Ich trinke keinen Alkohol mehr። Ich trinke keinen Alkohol mehr። ሕጂ እዚ ሓደ ዘይሰቲ ዝነበረ ሰብ ከምኡ ክብል ኣይክእልን እዩ። Ich trinke keinen Alkohol እዩ ዝብል እምበር ich trinke keinen Alkohol mehr ኣይብልን። ምኽንያቱ ይሰቲ ይነበረን። ዝሰቲ ነይሩ እንተኾይኑ ጥራይ እዩ mehr ዘእትወላ እያ። እቲኣ mehr ነርካ ግን ከዓ ሕጂ ብዙሕ ኣይኮንካን። ዳርጋ ገዲፍካ ማለት እዩ። ብዝያዳ ናብቲ ኣብነት ከብለኩም እየ ኣሕዋተይ፣ ሰናይ ምክትታል። Wohnst du noch in Kassel? Wohnst du noch in Kassel? ክሳብ ሕጂ ኣብ ካስል ትቕመጥ ኣለኻ? እዚ ሕጂ ቅድሚ ነዊሕ ዓመታት ትፈልጦ ዝነበርካ ሓደ ዓርካ ኣብ ካስል ዝቕመጥ ዝነበረ ኣብ ትሬን ትረኽቦ ንኣብነት እምበር ከምኡ ኢልካ ትሓቶ። ንሱ ሽዑ እንታይ ይብለካ? ካብኡ ግዒዙ እዩ፣ ናብ ካልእ ዓዲ ግዒዙ እዩ። እንታይ ይብለካ? Nein, ich wohne nicht mehr in Kassel። Nein, ich wohne nicht mehr in Kassel። ኣብ ካስል ይቕመጥ የለኹን፣ ግዒዙ እዩ ሕጂ። Nein ይቕመጥ የለኹን ኢልካ በቃ። ሕጂ ኣብ ካስል ዘይቅመጥ ነይሩ እንተዝኸውን ግን nicht mehr ኣይምተጠቀመን ነይሩ። እንታይ ዳ እምበልካ? Ich wohne nicht in Kassel። Also ich wohne nicht in Kassel። ኣብ ካስል ኣይኮንኩን ዝቕመጥ ይብለካ። Nicht mehr ተልካ ግን ቅድሚኡ ይቕመጥ ነይሩ፣ ሕጂ ግን እንታይ ኮይኑ ኣሎ? ግዒዙ ኣሎ ማለት እዩ። ሕጂ እዚኣ mehr ትብል ዘላ፣ nicht mehr ትብል ዘላ ኩሉ ግዜ ኣቐዲምካ ዝነበርካዮ ብድሕሪኡ ግን ክትገድፎ ወይ ድማ በቃ ኣቐዲምካስ ኣብኡ ዝነበርካ እያ፣ ብድሕሪኡ ግን ገለ ለውጥታት ክትገብር ከለኻ ማለት እዩ። ያ ዝያዳ እቲኣ እንታይ ሽሙ መብርሂ ክትኮነና ኢለ እየ። Wohnst du in Kassel? Nein, ich wohne nicht mehr in Kassel. Jungs, wollen wir noch halbe Stunde spielen? Jungs, wollen wir noch halbe Stunde spielen? ሕጂ እንታይ እዚ ሓደ ዓርክኹም ኩዕሶ ክፃወቱ ዝፀንሑ እሞ፣ 90 ደቂቕ ወዲእኹም ኢኹም። ሕጂ ግን ንሱ ማራ ደስ ኢልዎ፣ እቲ ፀወታ ደስ ኢልዎ ማለት እዩ። ዋ፣ ፍርቂ ሰዓት ንወስኽ ኣላ ዶ መንእሰያት ገለ ብለኩም ኣሎ ማለት እዩ። ሕጂ ንስኻ ሕጂ ሓደ ካብቶም ድሌት ዘይብሎም እንተኾንካ እንታይ ትብል? Nein, ich hab keine Lust mehr። Nein, ich hab keine Lust mehr። ሕጂ ድሌት የብልካን። ኣቐዲምካ ግን ድሌት ጸኒሕካ ክትጻወት ጸኒሕካ ኢኻ። ሕጂ ግን በቃ ድሌት ናትካ በቃ ኣብቂዑ ደኺምካ ኣለኻ ወይ ገለ ማለት እያ። እንታይ ትብል? Nein, ich hab keine Lust mehr። Nein, ich hab keine Lust mehr። Arbeitest du immer noch bei Amazon? Arbeitest du immer noch bei Amazon? ማለት ኣማዞን ክሳብ ሕጂ ትሰርሕ ኣለኻ ብለካ ኣሎ ሓደ ዓርክኻ ማለት እዩ። ትሰርሕ ስለ ዝፈልጠካ ክሳብ ሕጂ ትሰርሕ ኣለኻ። ቅድሚኡ ፈልጠካ ያው ክሰርሕ ነበርካ። ንስኻ ግን ኣቋሪጽካዮ ኣለኻ ማለት እዩ። ቅድሚኡ ግን ትሰርሕ ነርካ ኢኻ። እንታይ ትብል? Nein, ich arbeite nicht mehr bei Amazon። Nein, ich arbeite nicht mehr bei Amazon። ወይ ድማ Nein, ich bin nicht mehr bei Amazon። Nein, ich bin nicht mehr bei Amazon። ክልቲኤን ትርጉመን ሓደ እዩ። እዚኣ ich arbeite nicht mehr bei Amazon und ich bin nicht mehr bei Amazon። ክልቲኤን ትርጉመን ሓደ እያ። Ich bin nicht mehr bei Amazon። Seid ihr noch zusammen? Seid ihr noch zusammen? ብሓንሳብ ኣለኹም ዶ? ማለት ጓልን ወድን ብዕርክነት ፍቕሪ ዝኸዱ ዝነበሩ ትሓቶም ዘለኻ ነቲ ወዲ ወይ ነቲ ጓል ተራኺብካ እንታይ ትብሎ? Seid ihr noch zusammen? እንድሕር ተፈላለዮም እንታይ ይብሉኻ ሽዑ? Nein, wir sind nicht mehr zusammen። Wir sind nicht mehr zusammen። ሕጂ ብሓንሳብ ኣለና ተጋዲፎም እዮም ማለት እዩ። Wir sind nicht mehr zusammen። Willst du noch Injera haben? Willst du noch injera haben? እንጀራ ትደሊ ዲኻ ትብሎ፣ ሓደ ክበልዕ ጸኒሑ ክውስኸካ ዶ እንጀራ፣ እንጀራ ትደሊ ዲኻ ትብሎ ማለት እያ። Nein, ich kann nicht mehr essen. Ich bin satt. Nein, ich kann nicht mehr essen. Ich bin satt. ዋ፣ በቃ ሕጂስ ክበልዕ ኣይክእልን እየ፣ ይኣኽለኒ። ጸጊበ ኣለኹ ብለካ ማለት እያ። Nein, ich kann nicht mehr essen. Ich bin satt. Ich hab 10 Jahre lang Zigaretten geraucht, aber jetzt nicht mehr. Ich hab 10 Jahre lang Zigaretten geraucht, aber jetzt nicht mehr. 10 ዓመት ዝኸውን ሽጋራ ስሒበ፣ ሕጂ ግን ኣቋሪጸዮ። Ich hab 10 Jahre lang Zigaretten geraucht, aber jetzt nicht mehr. Brauchst du das Handy noch? Brauchst du das Handy noch? ማለት ሓደ ሓዳሽ ቴሌፎን ይገዝእ። እቲያ ናይ ቀደም ሕጂ ተድልየካ ድያ እዚኣ ትብሎ ማለት እያ። ተድልየካ ድያ እዚኣ ትብሎ። እንታይ ይብለካ ሽዑ እሱ ዘይደልያ እንተኾይኑ፣ Nein, ich brauche das nicht mehr. Nein, ich brauche das nicht mehr. ኣይተድልየንን እያ፣ ኣይትጥቀመላን እያ ማለት እዩ። ክትወስዳ ትኽእል እያ። Nein, ich brauche das nicht mehr. Ich verstehe diese Welt nicht mehr. Wie konnte das nur passieren? Ich verstehe diese Welt nicht mehr. Wie konnte das nur passieren? ሕጅስ ምርዳእ እኮ ኣብዩና እዛ ዓለም። ብኸመይ ከጋጥም ክኢሉ እዚ ነገር እዚ ገለ ትብል ማለት ሓደ ዘይተጸበኻ ነገር ኣጋጢሙ ክኸውን ይኽእል። ሕጅስ እዛ ዓለም ምርዳእ ኣብያትና በቃ። እሱስ ከመይ ገይሩ ከጋጥሞ ይኽእል? Ich verstehe diese Welt nicht mehr. Wie konnte das nur passieren? Ich verstehe diese Welt nicht mehr. Wie konnte das nur passieren? ሕራይ ተኸታተልቲ መደብ መርሃዊ ትሪ ቴክኖ፣ ንሎሚ ዝነበረ መደብና ኣብዚ ወዲእና ኣለና። እዛ ቪድዮ ሓጋዚ ተረኺብኩማ ምስ ብጾትኩም ሼር ምባል ኣካፍልዋ። ከምኡ እውን ንሕና ላይክ፣ ሳብስክራይብ ኣይንረስዕ። ሃናጺ ዝኾነ ርእይቶኹም ድማ ብኮመንት ኣይፈለየኒ። የሕዋተይ፣ ብኻልእ ትሕዝቶ ክሳብ ንራኸብ ሰሰናዩ። ሰላም ቅነ ንዓኹም።